عزو سلامتنا يبصعكم زي خبركم تعزبتنا كم تمسيو زينا ومسنادونا زفنو لساعات اخيلون لو محمود 3 ميازيا ساعه 9 مشت تدالو زيناتات وشتن وصان حيزلكم قريب لكم كساف ጻምን ክትከታተሉ بخبر زعد ميكائيل حرقي فلماغن بقند نطوتاتو فيلم أرسال زيناكم كتكتاتو لصنعكم كبرات عزبت فلما حابريتا كامل سرطعنا شوعته كابتوما بهوسبيتال تعاقبهم زدلي كنكن كجبر لهم صنحو حمامات كورونا فيروس اب هاجراو لاباراتوري طعنا بستغبروا لهم مرمره كابت حمام نصا كوينم سلسترغبو لومي 30 ميازياننا بيتهم تفانيو مستوما قديمون بتمساسال اغباب زتفانو 19 كابتي حمام حاويهم زتفانو زيغاتات بتغلالا 26 بصيحمالو أبيرتاك ساب حجي بكورونا فيروس نايستلوفو زيغاتات قطري 39 تنيوم مصر طعنا 30 ميازيا كل تتشحن إسران أبي كال زينا مسن سجر أبي زوبا ماكل حزبي نصقومات وغناتو زغبر زلو دغف ببكبابي يقصلالو وكيل رينا بينافساتين زدالو صبصاب ኤደን ገብረስላሴ حزب زوبا ماكل نصقومات وغناتو بزغبر زلو دغف أب نقص زباطات أباشاول جزاباندا ما يتمنين قلا نفحن زتواطع عينتاون جنزباون حجز تمقارحو بزي مسارات كفل سراويت حمسان جعتن أب ممحدار أباشاول نزركبو دقف زد اليوم 200 كلتن زيغاتات ننفس وكفهم فينو عدس شكورن زيتن زد تغال الحجز كجبرن كلو وننتي تكالات زوات و 220 كنتال مشلا دمان 480 وغنات تخفيلو بتوسخي أبتن أسزباز نطفو وننت تكالات فورنو زوات و 35 شح نقفا بعينت نايزوم زتتقصو زيغاتات كم مقارحن كلو حدث مخ تقاس زيد لين بارز لقسو 15 شح نقفا كمون 5 كنتال باستان 500 سامنان نميتي صقومات تعديلو إذا كم ديلون كلو أبت ممحدار زركبو 3 أكاريتين 23 تخاريتي كاب كلتا كساب 3 ورحي كراي كغرفلو من كلو ونانيت متحن بربرت هينش دما كاب 13 ميازيا كساب 3 قنبت إن حزبي بنتا أقلقلوت تهبالا أب ممحدار غزاباندا دما بتمساسالي حزبي زوات أول على 50 كلتن شحنا أفان 87 دقف زر اليوم وغنات تمقاريحوم بزي كازي محبر سلام غزاباندا نتشعت سدرابيتات ننفس وكفن شحن 300 النقفة بلوك 4 زوات وغنزب نعسر 3 سدرابيتات ننفس وكفن 600 نقفة أبالات حزباو سراويت قدامي تحيل دمان 13 أبالاتهم ننفس وكفهم شحن 300 النقفة كبركتون كلو حانتنا باريت نايت من محدار ناي 100 بوط ماي وطايتات 5 شحن نقفة شفينا حدا زي قدما نعيسر تقومات ننفس وكفهم 500 نقفة لقيسو بتوسخي شوعات أكاريتين 46 تخاريتي كاب حدا ورحي كساب 3 ورحي كراي كحد قلو من كلو نحانت شماقل عدد ما كساب بهوات زلوا بنات أخي قمتا أفكيدو مولن أب ممحدار نؤزبا ما يتمناي زركبو عكاريتون نعسرت تخاريتي كاب كل تخساب 3 ورحي كفليت كراي حدي قمولم إذا كم زيلون كلو أب حنبرتي نؤزبا قالا نفحي حزبي زواتو سوسا خنتال أخلين 300 تسقومات تمقاريحو معكن مغته كوفيد 19 مسسانا وشتا هاجرن وصان بستفرالي ملكعات ودابه كمون بتكال بسدرابيتن بولكن حزبا وفياتات يغبرالو اب علتاو صبطا ميسر طعنا سمركوسه تحسو غره مسقل كرزغير كوربوي بمسارة التصبصاب صراحتنيات مينستر فتحي بدرجة هاجر ناي حد ورح دمزم بدمر 1,345,000 شحن 797 نقفة
ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ኣባላት ቤት ጽሕፈትን ኩሎም ኮሌጃትን 1,734,426 ነቕፋ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን 100,000 ዩሮ ብሪቲሽ ኣሜሪካን ቶባኮ ኤርትራ ናይ ብርኪ ኩባንያ 360,000 ነቕፋ ሰራሕተኛታት ሃገራዊ ኮርፖሬሽን ዓሳ 200,000 ነቕፋ ኣባላት ማእከላይ ቤት ጽሕፈት ሚኒስትሪ ህንጻ 66,558 ነቕፋ ሰራሕተኛታት ኩባንያ ምኹዓት ማይን ማዕድንን 60,421 ነቕፋ ሰራሕተኛታት ኮርፖሬሽን መድሃኒትን ናውቲ ሕክምናን ፋርሚኮር 50,000 ነቕፋ ትካል ኤሪቴክ ሓላፍነቱ ዝተወሰነ ናይ ብሕቲ ትካል ድማ 50,000 ነቕፋ ወፊዮም ብተመሳሳሊ ምምሕዳር ከባቢ ኣምሁር 122,100 ነቕፋ ምምሕዳር ከባቢ ማይ ወርቂ 100,315 ነቕፋ ምምሕዳር ከባቢ መጻሉ 96,953 ነቕፋ ክሪስታል ሆቴል 50,000 ነቕፋ ምምሕዳር ከባቢ ማዕዳጋ 39,000 ነቕፋ ምምሕዳር ከባቢ ሃዳሙ 36,910 ነቕፋ ምምሕዳር ከባቢ ትኹል 16,000 ነቕፋ ጃምቦ ግላስ 15,000 ነቕፋ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ዓረዛ 25,000 ነቕፋ ምምሕዳር ሓውሲ ከተማ ዓረዛ 14,160 ነቕፋ ማሕበር ተራድኦ ኣርባሕቲ ጸባ ከብቲ ዓረዛ 5,000 ነቕፋ ቤተ ክርስቲያን ቅዱስ ቆርቆስ ንኡስ ዞባ ዓረዛ 2,000 ነቕፋ ምምሕዳር ደረላሰ 10,000 ነቕፋ ውፅኢት ሓፂንን ዕንፀይትን ዓዲ ጓዕዳድ 10,000 ነቕፋ ምምሕዳር ከባቢ ዓዲ ጋባ ማይ ድማ 12,000 ነቕፋ ምምሕዳር ከባቢ ዓዲ ቐምሾ 5,000 ነቕፋ ምምሕዳር ገዛ ድንጉር 5,000 ነቕፋ ምምሕዳር ጻዕዳ ዓዲ 3,000 ነቕፋ ትካል ምዕዳን ኖራን ስብርባር እምነበረድን እስጢፋኖስ ገብረ ኣምላኽ ድማ 5,000 ነቕፋ ኣብ ሕሳብ ሃገራዊ ባንክ ኣታው ገይሮም ኣለዉ እዚ ከምዚ ኢሉ እንከሎ ማሕበር ምትሕጋዝ ኩዕሶ እግሪ ስካንያ 5,000 ነቕፋ ማሕበር ምትሕጋዝ ተጋደልቲ 4 ስምራ 10,000 ነቕፋ ብሕታዊ ኩባንያ ኣልኣንዋር 5,000 ነቕፋ ኣባል ማይ ወሊድ 5,000 ነቕፋ እንዳ መጥሓን ዓሽማግለ 2,000 ነቕፋ ቤተ ክርስቲያን ሻብዓይቲ መዓልቲ ኣድቨንቲስት ኤርትራ 200,000 ነቕፋ ሚኒስትሪ ትምህርቲ ሰሜናዊ ደቀ ምሓረ 10,000 ነቕፋ ወነንቲ ቦጣት ማይ ደቀ ምሓረ 14,000 ነቕፋ ጻዕሪ ሓላፍነቱ ዝተወሰነ ናይ ብሕቲ ማሕበር 6,000 ነቕፋ ሕውየት ሓላፍነቱ ዝተወሰነ ናይ ብሕቲ ማሕበር 5,000 ነቕፋ ምክትታል ንግዳውያን ትካላት 4,305 ነቕፋ ዳንካልያ ቤቨረጅ ዓሰብ 37,800 ነቕፋ ሰብ ጸጋ ማይምነ 127,400 ነቕፋ ምምሕዳር ከባቢ ምላድማንታ 10,000 ነቕፋ ምምሕዳር ሓድሽ ዓዲ ማይምነ ድማ 15,000 ነቕፋ ኣበርኪቶም ብዘይካዚ ሰራሕተኛታት ቀረጽ ናጻ ማእከል ኤርትራ 50,000 ነቕፋ ጋንታ ኩዕሶ እግሪ ቀይሕ ባሕሪ 27,675 ነቕፋ ማሕበር ምትሕጋዝ በዓል ዝግሄር ጋርጋት 10,000 ነቕፋ ቤት ቁርሲ ዳብራ 10,000 ነቕፋ ዳሜራ ካፌ 10,000 ነቕፋ ባር ክሪስፒ 5,000 ነቕፋ ማሕበር ምትሕጋዝ ቅዱስ ሚካኤል ማዕዶ ተቐማጦ ስምራ 3,000 ነቕፋ ትካል መሸጥን ምዕረይን ኤሌክትሪክ ብኢደ ተስፋይ 3,000 ነቕፋ ትካል ጽርበት ዕንፀይቲ ነጋሳ ሃይለ 2,000 ነቕፋ ብርክት ዝበሉ ውልቀ ዜጋታት ድማ ልዕሊ 100,000 ነቕፋ ወፊዮም ኣለዉ ኤርትራውያን ነበርቲ ኡጋንዳ እውን ብተመሳሳሊ 200,000 ዶላር ንምስሳን ማዕከን መኸተ ኮቪድ-19 ከውፊን ከለዉ ኣባላት ኤምባሲ ኤርትራ ኣብታ ሃገር ድማ ናይ ወርሒ ደመዞም ብጠቕላላ 7,137 ዶላር ንተመሳሳሊ ዕላማ ከም ዘበርከቱ ካብቲ ቦታ ዝበፅሓና ሓበሬታ የረድእ ኣብ ዞባ ጋሽ ባርካ 38 ሓደስቲ ቤተ ትምህርቲ ይህነጽ ኣለዋ ወኪል ሪና ኣካል መብራቱን ዝለኣኾ ጸብጻብ ፎርቱና ዓንዶ ኣብ 15 ዞባታት ጋሽ ባርካ ሓንቲ መዋል ህፃናት 36 ናይ መባታ ሓንቲ ድማ ኣሕዳሪት ናይ ካልኣይ ደረጃ ብጠቕላላ 38 ሓደስቲ ትካላት ትምህርቲ ይህነጽ ኣለዋ እዘን ኣብ ትሕቲ ምክትታል መኸተ ልምዓት ምዕራባዊ ዞባ ዝህነጻ ዘለዋ ትካላት ትምህርቲ ኣብ ንኡስ ዞባታት ፎርቶ ሳዋ ሞጎሎ ድገ ጎኜ ጎልጅ ሃይኮታ ላዕላይ ጋሽ ኣቁርደት ሎጋዕን ሰባ
ባረንቱ መንሱራ መልቂ ሰልዓ ከርከበትን ሻምቡቆን ይህነጻ ከም ዘለዋ ዋና ዳይሬክተር ክፍለ ህንጻው ልምዓት ኢንጂነር ኢድሪስ ኢብራሂም ነይርና ሓቢሮም ብርሑቅ ከባቢታት ዝዓለመ 36 መባት ኣብያተ ትምህርቲ ሓንቲ መዋዕለ ህጻናት ከምኡውን ሓደ ኣሕዳሪ ቤት ትምህርቲ ክሰርሕ መዲቡ ጸኒሑ ጠቅላላ ማለት ሲተን ዘለና ፕሮጀክታት 38 ይኮና ዘለዋ ዝበዝሓ ካብተን ኣብያተ ትምህርቲ ኣብ ደረጃ ምኽዳንን ምጽፋፍን ውሕዳት ድማ ኣብ መስርሕ ህንጸት ከም ዝበጽሓ ዝጠቐሰ ኢንጂነር ኢድሪስ ኣብ ዝቕጽል ዓመት ኣገልግሎት ክህባ ትጽቢት ከም ዝግበር ኣሚቱ ብመሰረት ውጥን ናይቲ ፕሮጀክት ነፍሲ ወከፍ ናይ መባእታ ቤት ትምህርቲ 4 መምሃሪ ክፍልታት ዘጠቓልል ሓደ ብሎክ ቤት ጽሕፈት ርእሰ መምህር ቤት ጽሕፈት መምሃራን መኽዘንን ዓይኒ ምድርን እተጠቓልል ክትከውን እንከላ እቲ ኣብ ኣማላይት ንኡስ ዞባ ከርከበት ትህነጽ ዘላ ኣሕዳሪት ቤት ትምህርቲ ግን ንኻልኣይ ደረጃ ዘድሊ ኩሉ ትሕቲ ቅርጽን መንበር ተምሃሮን ዝሓቑፋ 10 ብሎካት ኣለዋ እዚአን ዝርጋሕናትን ተርእናየን ኣብ 15 ንኡሳን ዞባታት እየን ተዘርጊሐን ዘለዋ ዛዕባተን መባእታ ቤት ትምህርትታት ንዛረብ እንተኾይና 4 ተዲዛይናተን 4 ክላስሩም ሓደ ቤት ጽሕፈት ናይ ዳይሬክተር وسوخ مخزن كمون حنت بصحبتنا ممهران ستاف وعين مدرخه يتقرر انتن ديزاينات اتنروحو قطرات اب ግምት ዘእተወ ፕሮጀክት በተሳታፍነትኩም አባላት ኃይልታት ምክልኻል ሃገራውያን ኩባይናታት ህንጻ ኮርፖሬሽን ዘራእትን ጥሪትን ካልኦት መሻርክትን ይትግበር ከም ዘሎ ክፍለጥ ተኻኢልሎም ኣብ ዞባ ፍዓበት ምምሕዳር ከባቢ ኖር አንስ ካብ 1996 ኣብ ሕርሻው ልምዓት ዝነጥፋ ዘሎ ደቂ ኣንስትዮ ሳላ ብማሕበር ተጠርኒፈን ዝተገብረለን ናይ ጀነሬተር ሓገዝ ኣብ መነባብሮን ምምሕያሽ ከም ዝረኣያ ሓቢረን እተን ነፍሲ ወከፈን 2 ሄክታር ዝተዓደላ ደቂ ኣንስትዮ ኣብ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪት ተዋፊረን ንዕዳጋታት ከባቢአን ዝኸውን ምህርቲ የቕርባ ኣብ ርእሱ ምህላውን ንካልኦት ደቂ ኣንስትዮ ኣብነት ኮይነን ከም ዘለዋ ገሊፀን ንሳተን ኣስዒበን ብዝውንንኦ ዒላን ጀነሬተራትን መስናዊ ኣገባብ ስለ ዝጥቀማ ዓመት ሙሉእ ምህርቲ ይሓፍሳ ከም ዘለዋ ሓቢረን ክብራት ተዓዘብቲ ድሕሪ ዝሓፃር መሰጋገሪት ንኣገራዊ ዜናታት ሒዘኩም ለሰኩም እየን ምክታልኩም ክትቅፅሉ ደጊመ ብኽብሪ ዕድም كما يتصنعكم زينا وطاي بسنكي حمام كورونا فيروس بدرجة عالم بجمجمة مستات 400 كاب عياي عام سبب محبر كتباو تجمع وديقو كم زلوا أهجراوي ودبعيو أفليتهم تود بعشرين شعثر ميزاب زوجو مجلسي زوجحوا بزي وقعوا عينات سرح توافرهم زتصنحوا العلي حدا نتوشدش بليون سبات بعلوتات تسلم هلاو ما رديم بدرجة عالم كابزلو واسطات 3.3 بليون سرحتنياتات وتوم 3 بليون أبزي وقعوي سراح توافرهم مصنحهم زتقصا هجراو ودبعيو بسنك حمام كورونا فيروس دارجا ملو أطاوتاتهم كم زسانو أفليتهم اتحمام تجتيو سرحتنياتات بحتصير وانا بسرحهم مزيم لسو اتاهز ميسو كوسخ كم زغلي يمت دارجا كلن هجرات عالم حمام كورونا فيروس نمكوتصار تحريزا وجو قراتات محبر كتوبا ونطفتات متن شغله طالبونت بفلاي ابتن بقطبا زبلصغا هاجرات كم زوسخه صبصابات يردوم بسنكتي طعناو تريو ابا امريكا وشتي استات حرور حطراي لعلي 20 مليون سبات بزي شغلت كم استرفو كحبر صنيحيم حمام كورونا فيروس اب قطبا عالم اقديمو زيتراي قلولاو كسعب كم زغل كيلاتات يموتون روسيا ميسايل كواددلن زغل كل تنفر توجب بكل اير بحري بالتيك بمبراران هاجرات زوبا كم زقطع تغليصو فنلاند دنمارك بولند زركبن هاجرات زوبا اتي بررات صطاو سغات كم زفطرلن بمحبار تقاومن يገልጻሉዋ يغون برت بررا نبور لممد منبارو زغلصت روسيا نخالوت هاجرات بالوتا كم زيصلو افليطالا እተን 12 ናይ ሓፂር ርሕቀት ሚሳይል ዝተዋደደለን ነፈርቲና ስታት 8 ሰዓታት ኣብ ክልል ባሕሪ ባልቲክ ከም ዝዘንብያ ሚኒስትሪ ምክልኻል ሩስያ ሓቢሩ ምስ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ወታደራዊ ዘይምቅዳው ኣትያ ዘላ ሩስያ ብክልል ኣየር ባሕሪ ባልቲክ ኣትላንቲካዊ ውቅያኖስ ሰላማዊ ውቅያኖስን ጸሊም ባሕርን ተመሳሳሊ በረራታት
ከተካይድ ምጽናሕ እዩ ዝግለጽ ሩስያን ኣሜሪካን ቅድሚ 30 ዓመታት ዝፈረሞ ምፍራይ ናይ ማእከላይ ርሕቀት ሚሳይል ዝገት ውዕል ዝሓለፈ ዓመት ድሕሪ ምፍራሱ ኣብ መንጎ ዝጸንሐ ወታደራዊ ምትፍናን ክዓርግ ከም ዝኽእል እዩ ከመጸኒሑ ክልቴን ሃገራት ኣብ ዝሓለፈ ቀረባ እዋን ዘካይድኦ ፈተነ ልዕሊ ፍጥነት ድምፂ ኩንጨፍ ዝኽእል ሚሳይላት ኣብ መንጎን ዘሎ ውድድር መምዕባል ኣጽዋር ዘመልክት ምዃኑ ተንተንቲ ይእምቱ بدرجة على متن ملكفتي كورونا فيروس ناب العلي 3.2 مليون ናይ ዝሞቱ ሰባት ቁጥር ድማ ናብ ልዕሊ 230 ሽሕ ከም ዝበለጥ ዕናው ጸብጻባት ሓቢሮም ኣብታ መጠን መልከፍቲ ሞትን ብልዑል ናህሪ ዛይዱላ ዘሎ ብሪጣንያ ኣብ ዝሓለፈ 24 ሰዓታት ኣስታት 800 ሰባት ብማቶም ጠቕላላ ቁጥር ዝሞቱ ናብ ልዕሊ 26 ሽሕ ክብል ኣሎ በዚ ድማ እታ ልዕሊ 165 ሽሕ ብኮሮና ቫይረስ ዝተለኽፍዋ ዘሎ ብሪጣንያ ኣብ ኤውሮጳ ዝለዓለ መጠን ሞት ካብ ዝተመዝገበለን ሃገራት ኮይና ትርከብ ኣብተን ካብ ዝመጽእ ወርሒ ግንቦት ንዘጽንዑ ገዳታት ንምፍኻስ ወጢነን ዘለዋ ፍረንሳን ስፓኛን እውን መጠን ሞት ኣብ ዝሓለፈ 24 ሰዓታት ብምውሳኹ ነቲ ክወስድዎ ሓሲበን ዝነበራ ስጉምታ ዳግመ ግምት ክገብራሉ ክኢላታት ጻውዒት የቕርብለው ኣብ ኣሜሪካ ድማ ኣብ ዝሓለፈ 24 ሰዓታት ኣስታት 29,000 ሓድሽ መልከፍቲ ከም ተመዝገበ እዚ ድማ ንጠቕላላ መልከፍቲ ኮሮና ቫይረስ ኣብታ ሃገር ናብ ልዕሊ 1 ሚልዮን ከም ዘደየቦ ዝጠቕሱ ጸብጻባት ልዕሊ 62,000 ከም ዝሞቱ ኣፍሊጦም ብኻልእ ወገን ለበዳ ኮሮና ቫይረስ ንምቁጽጻር ተረቲ ስጉምታት ዝወሰደ መንግስቲ ጃፓን ነቲ ናዛይደ ዝመጽእ ዘሎ ቁጽሪ መልከፍትን ሞትን ምቁጽጻር ዝተኣታተወ እገዳታት ብሓደ ወርሒ ከናውሑ ምዃኑ ይጋዋሓሎ መንግስቲ ጀርመን ንዕጡቕ ጉጅለ ሕዝቡላህ ናይ ሊባኖስ ኣብ መዝገብ ሽበራውያን ሓይልታት ብምስፋር ኣብ ውሽጢ ጀርመን ዘካየዶ ኩሉ ዓይነት ምንቅስቓስ ከም ዝኣገደ ብ29 መያዝያ ኣብ ዘውፅኦ መግለፂ ኣፍሊጡ ብመሰረት ጸብጻባት ጸጥታ ጀርመን ልዕሊ 1,000 ኣባላት ሕዝቡላህ ኣብ ዝተፈላለዩ ከባቢታት ጀርመን ከም ዝርከቡ መብዛሕትኦም ድማ ሕሉፍን ሽበራውን ኣጠማምታ ከም ዘለዎም ክፍለጥ ተኻኢሉ ኣሎ ብ29 መያዝያ ሓይልታት ጸጥታ ጀርመን ኣብ ከተማታት በርሊንን ብረመንን ስርሒታት ብምክያድ ሓያሎ ጡርጡራት ኣባላት ሕዝቡላህ ኣብ ትሕቲ ቀይዲ ከም ዘእተው ማዕከናት ዜና ጀርመን ኣቃሊሐን ኣዲባ ብመንጎ ፖለቲካውን ወታደራውን ክንፍታት ሕዝቡላህ ዝተፈላለያ ጠማምታት ዝጸንሐ ጀርመን ካብ ዝሓለፈ ዓመታት ግን ኣሜሪካን እስራኤልን ኣብ መሳርሒ ሽበራውያን ሓይልታት ክትጽንብሮ ክጽውዓ ምጽንሐን ይግለጽ ብሪጣንያ ብተመሳሳሊ ኣብ ዝሓለፈ ወርሒ ለካቲት ንሕዝቡላህ ኣብ መዝገብ ሽበራውያን ሓይልታት ከም ዘስፈረቶ ይዝከር መንግስቲ ብራዚል ነቲ ኣብ ጫካታት ኣማዞን ናዛይደ ዝመጽእ ዘሎ ብርሰትን ባርዕ ንምግታዕ ኣባላት ሰራዊት ንምውፋር ወጢኑ ምህላው ኣፍሊጡ ምክትል ፕሬዚደንት ሃሚልቶን ሞውሮ ብ29 መያዝያ ኣብ ዝሃቦ መግለጺ ነዚ ሓደገኛ ክብል ዝጠቕሶ ሳዕቤና ንምግታዕ ብዘይካ ምውፋር ሰራዊት ካልእ ኣማራጺ ከምዝየለ ሓቢሩ ብመሰረት ጸብጻባት ኣብ ዝሓለፈ ዓመት ኣብቲ ብህይወታዊ ብዙሕነት ብቐዳምነት ዝጥቀስ ጫካታት ኣማዞን ብዝተኸስተ ባርዕ መሮር ዝወረደ ብርሰት ኣብ ዝሓለፈ 11 ዓመታት እቲ ዝለዓለ ምንባሩ ይግለጽ እንተኾነ ግን ካብ ወርሒ ጥሪ ክሳብ መጋቢት 2020 እውን እንተኾነ መጠን ብርሰት ኣግራብን ተርእዮታት ባርዕን ብ51 ሚእታዊት ከም ዝዛየደ ብሳተላይት ንዝተወስደ ስእልታት ምርኩስ ብምግባር ምስ ከባቢ ቅርበት ዘለዎም ተንተንቲ ይሕብሩ بمسرت مجلسي مقتل بريزيدنت برازيل أبز عامل زيابتي شاكاتات قوامي وتادراوي معسكرات بوليس عويت الصحفت وكلتي تكالات عقابة كبابن كالوت نايتستا تكالات نمدكوان وطن كم زلو فليتوم تطابقتا كبابي برازيل اتي بمنجس كوسرت وطين زلو سقومتي موفار سراويت جيزاو فتح مهانو بمتكاس منجس برازيل بحقي زتدقفة تررت سقومتات كوسريوم زتصوع زلو نساتهم قبل علتي زعابي كفالو او وشتي برازيل زركب شاكاتات امازون زورد عنوت اموساخ علماو مقتن كليماو لوطن العلترا كم زهلو يطنقوم حمام كورونا فيروس مقصار محبر قطباو غراتات دحر مواجو متنايتي ناب اير زتفا بكالي غازات ازي كم زنقلقله صبصابات كباب حبيرهم بمسرتهم صبصابات متن كربون دايوكسيد اب اير بشمونت ميتايت كم زنكه زي دما زاغيد زلعله متن مغدال نايتي بكالي باتا مخانو تفليتو زي كم زيلون كله اب اوروبا بصعبينات بكلا اير زخصت زنبره متن موت بخفيل كم زغدله حدش مصنعته حبيرو بزي اب زبزح هاجرات اوروبا تاوج زلو غراتات منقسقاس قطرتهم مس بكلا اير بزتاحز حمامات ناي زموتو ناصلاتات حبتا هاغور باسات 12 كم زغدله اتمصنعت بتوساخي قرديو اب ابال هاجرات اوروبا وحبرت بسنكي بكلا اير عامتاويا مايتا شحات كم زموتو صبصابات طعنا يردوم
ሕማም ኮሮና ቫይረስ ንምግታህ ዝተወስደ ስጉምታት ሰብኣዊ ክሳራታት ኣብ ምንካይ ጥራይ ዘይኮነ ንጽህና ከባቢ ኣብ መውሓስ እውን እወታዊ ተራ ከም ተጻወተ ይግለጽ። ዓለም ምስ ኮሮና ከመይ ውዒላ ስዒቡ ዝቕርብ መደቢ ክቡራት ተዓዘብቲ ጋዜጠኛታት ዝኾኑ ድማ መሳርሕተይ ኣዲብ ዓብዱን ከምኡ ድማ ሓሊማ ዑመርን ተዳልዮም ኣለዉ። ስለምክታልኩም ኣዝየ ዘመስግን ዜናዊ መሰናዶ ኣብዚ ይፍጽም። ሰላም።